ንህይወት ብኹሉ ሸነኻቱ ዳህሲሳ ፈቲሻ እተቕርብ ኣካል ትሕዝቶ መደብ ናትራን መደብ ፍኖተ ህይወት ስዒቡ ክቐርብ እዩ። ክቡራት ተኸታተልትና፣ ንሎሚ መደብ ፍኖተ ህይወት ብዛዕባ ሓንቲ ስድራ እያ ዳህሲሳትልና ዘላ። እዛ ስድራ እዚኣ ኣብ ንኡስ ዞባ ጾሮና እትቕመጥ ኮይና ኣብ ዑና ዋጦት እዩ። ንከታተል። ንዓለም ዝሰምዕዋ እምበር ዘይርእይዋ ወይ እውን ዝርእይዋ እምበር ዘይሰምዕዋ ሰባት ብዙሓት እዮም። ኣብ ጉዕዞ ህይወት ምስ ምንባርን ኣነባብራን ዝተኣሳሰር ብርክት ዝበለን ዝተሓላለኸን ዘሐጉስን ዘሕዝንን ኩነታት እዩ ዘጋጥም። ምኽንያቱ ዝበዝሕ እዋን ህይወት ብናታ መንኮርኮር እያ ትጓዓዝ። ነቲ መንኮርኮር ክንቅልሶ ዓቕሚ እኳ እንተለና፣ ውሽጣዊ ብቕዓትናን ሓይልናን ተጠቒምና ነቲ መንኮርኮር ክንዝውሮ እንተዘይክኢልና ግን ተሰቐልቲ ኢና ንኸውን። ኣብ ህይወት ኩሉ ግዜ ጥዑም ወይ ኩሉ ግዜ ሕማቕ ዝበሃል ነገር የለን። ኩሉ ተዛማዲ እዩ። እዚ እዩ ድማ ናይ ዓለም መቐረት። ዑና ዋጦት ኣብ ንኡስ ዞባ ማይ ዓይኒ እትርከብ ንእሽቶ ዓዲ እያ። ኣብዚ ዓዲ ሓሓሊፍካ ዝረኣያ ብቴንዳ ዝተሰርሓ ውሑዳት ገዛውቲ ኣለዋ። ሓንቲ ካብዘን ገዛውቲ ናይ ኣቶ ሳልሕ ኣሕመድ እያ። እዛ ቤት ብርሑቕ ክትሪኣ እንከለኻ ትሽዓተ ትንፋስ ዝቕመጡላ ኣይትመስልን። ኣቶ ሳልሕ በዓልቲ ቤቱን ሸውዓተ ደቁን ሓዊስካ ትሽዓተ ትንፋስ ኣብዛ ንእሽቶ ገዛ ይቕመጡ። መደብና ከነሰላስል ካብ ኣስመራ ነቒልና ኣብዚ ቦታ ኣብ ዝበጻሕናሉ፣ በዓልቲ ቤቱ ንኣቶ ሳልሕ ናይ 10 መዓልቲ ሓራስ እያ ጸኒሓትና። ኣቶ ሳልሕ ኣሕመድ ካብ ኣቦኡ ኣሕመድ ዑመርን ኣዲኡ ሳሊሓ ኣስራቢትን እዩ ኣብ ዑና ዋጦት ተወሊዱ። ዓቕሚ ኣዳም ክሳብ ዝበጽሕ ድማ ብጉስነት ኣብ ዑና ዋጦት ዓብዩ። ኣብ 1996 ድማ ምስ ወይዘሮ ጅምዓ መሓሙድ ተመርዕዩ። እዞም ሰብ ሓዳር ኣብ ሓምሻይ ዓመቶም እዮም በኽሪ ጓሎም ወሊዶም፣ ኣብ 2001 ምዃኑ እዩ። እቲ ንሎሚ ኣገዲስና ዘሎ ዛንታ እምበኣር ናይቶም ድሕሪ በኽሪ ጓሎም ዝተወልዱ ደቆም እዩ። ሕጂ በኹሪ 96 በኹሪ ጀሚራ። ሕጂ ኳር ጽቡቕ እያ ነይራ። ዋላ ጓለይ ከማን ከርእየካ ሕጂ ኣብዚ ዘላ። 96 ተመርዒኹም? እወ። 2001 ተወሊዳ። በኹሪ ጓልኩም ወሊድኩም? በኹሪ ጓል። ሕጂ ብድሕሪኡ ከኣ ዳርጋ ነርና ከኣ ዳርጋ 2000 እያ ነይራ። ጽቡቕ እያ ነይራ እታ ቆልዓ። ቆልዓ ካብ ኣወዳት እያ ጀሚራ ሕጂ እዛ ነገር ካብ ኣወዳት እያ መጺኣ ሕጂ። እታ ጓልኩም ሕጂ ኣበይ ኣላ? ኣብዚ ኣላ ሕጂ ምሳይ ከርእየካ ሕጂ። እሳ ሕጂ ከመይ እያ? ጽቡቕ ጽቡቕ ጥዕና ኣላ፣ ጽቡቕ ኣላ ንሳ። ሕጂ ወዲ እያ፣ ካብ ወዲ ጀሚሩ ሕጂ ከኣ እንዳጋና እንዳጋና ከኣ ካብኡ ከኣ ብድሕሪኡ ከኣ ወዲ ጀሚርና ከኣ ከምኡ ኮይኑ ከኣ፣ ከመይ ኮይኑ ማለት እዩ? ብዙሕ ተኣምሮ ዘለዎ? ዋላ ሓንቲ ካብዚኣ እምበር ዋላ ሓንቲ ሓንቲ ኣይብልን። ካብዚኣ ሲ ዳርጋ 6 ወርሒ ምስ ኮኑ እዮም ዝተሓዙ ሕጂ። ስጋብ 6 ወርሒ ጽቡቕ ነይሮም። ሕጂ ከኣ ጽቡቕ ነይራ። ሕጂ እዛ ብድሕሪኡ ከኣ እንታይ ጓል ተወሊዳ ከኣ። ድሕሪ ወዲ፣ ድሕሪ ክልተ ወዲ ሲ ጓል ተወሊዳ። እታ ጓል ከኣ ከርእየካ ጽቡቕ ጽቡቕ ኣላ ከኣ ሕጂ ከርእየካ ሕጂ። ድሕሪኡ ከኣ ነይራ ነይራ ከኣ ዳርጋ ወዲ ጀሚራ ከኣ። ሕጂ እዚኦም ድሓን እዚ ሎም ዘመን ሲ ጽቡቕ ጽቡቕ ንሕና እዚ ቅድሚ ሕጂ ሲ ዋላ ዘከድና ይብለና ጽቡቕ ኣሎ ምስ ኢልናዮ። እንዳጋና ከኣ ንሕና ወዲ ምስ ጀመረ እዚ ጽቡቕ ጥዑይ ይመስል ገለ ኢልናዮ። ከምዚ ንሕና ከኣ ናይ ባህርያቱ እንታይ ይገብሩ ዳርጋ ከምዚ ሸክ ገለ መለ ገለ እንዶ ከም ትብሉ ከምኡ እንዳበልና ከኣ፣ ጽቡቕ እቲ ቆልዓ ከኣ ሕጂ ካልኣይ ከኣ ጥዑይ ከኣ። ከምኣ ኮይንዋ ድሕሪ 6 ወርሒ ኢኻ ተታሒዙ። እንደገና ኸኣ ዳርጋ ወዲ ጀሚርና ኸኣ። ድሕሪኡ ኸኣ ኣርባዕተ ኮይኖም ኣለዉ ምሽ? እቲ ሕማም ቅድሚ 6 ወርሒ ኣብ ዘሎ ግዜ ኣይረኣይን እዩ። እዞም ደቀይ ከም ድሌቶም ይንቀሳቐሱን ይገላበጡን። ድሕሪ 6 ወርሒ ግን እናደኸሙ፣ እናደኸሙ፣ እናደኸሙ ይኸዱ። ምስ ግዜ ድማ እቲ ሕማም እናተራእየ ይኸይድ። ንሕና ሓውና እናተሳቐየ ኣውዲቕና ንቐብር። ካብቶም ሸውዓተ ደቂ ሳልሕ እተን ክልተ ደቂ ኣንስትዮ እየን። ዝተረፉ ድማ እዚ ህፃን ሓዊስካ ሓሙሽተ ወዳት እዮም። እዘን ክልተ ደቂ ኣንስትዮ ዝኾነ ጸገም ከም ዘይብለን እዩ ኣቶ ሳልሕ ዝዛረብ። እቲ ቀንዲ ጸገም ናይዛ ገዛ ኣብቶም ኣወዳት እዩ። እዞም ኣርባዕተ ከም ዝትዕዘብዎም ኣብ ሻድሻይ ወርሖም እዮም ካብ መዓንጦም ንታሕቲ ምንቅስቓስ ዝስእኑ። ኩሎም እቶም ቆልዑ እንታይ ከም ምዃኑ ይለምሱ ማለት እዩ። እምበር ኩሉ ግዜ ንሪኦም ኢና። ጸገምሲ እንታይ ምዃኑ ንብሎም ኢና። ካብዚ ስታይል ንታሕቲ ኩሉ ግዜ ረሚሶምስ ዳርጋ እቲ ኣካላቶም ኣብ ኩሉ ምንቅስቃስ ይኸልኦም ማለት እዩ። ለሚሶም ማለት እዩ፣ ካብዚ ንታሕቲ ማለት እዩ። ሕጂ ከምዛ ዝሰማዕናዮ ካብ 6 ወርሒ፣ ስጋብ 6 ወርሒ ዳርጋ ደሓን እዮም ከም ዝረኣናዮ ማለት እዩ። ድሕሪ 6 ወርሒ እቲ ጸገም ዘሎ ማለት እዩ። እቲ ጅማውቲ ካብዚ ስታይ ንታሕቲ ዳርጋ ይለምሱ ማለት እዩ። ሕጂስ ንሱ እቲ ጸገም። ሕጂ ዋላ እንታይ ክንብሎ ሕጂ ኣብ ኣስመራ ክንሕርሰ ኢልና ሕጂ ከዓ ወሲድና ጸኒሕና ማለት ሕጂ። ሕጂ እሞ ጽቡቕ ኣላ፣ ነብሳ ጽቡቕ ኣላ፣ ገለ ማለት ሕጂ እዞም ምስ ደቃ ወሲድና እዩ። ሕጂ፣ ብከምኡ ናቲ ንብረትና ሕጂ ዋላ ከማን ካሕርሱ ኣብኡ ክነሕርስ ሓሲብና ነርና፣ ኣይሰለጠን ማለት እዩ። ሕጂ ምስ ተመለሰት ኣብዚኣ ሓሪሳ። ሕጂ ኸ ኣበይ ድያ ትሓርስ ነይራ? ቅድሚ ሕጂ ኣብዚኣ ትሓርስ ነይራ ኩሉ ግዜ። እወ፣ ኩሉ ግዜ ኣብዚኣ ትሓርስ። ካብ 6 ወርሒ ምስ ኮኑ በቃ ኣብኣ ከሎም በቃ ካብ ሕቆም ይተሓዙ። ሕጂ ድሕሪ 6፣ ቅድሚ ሕጂ 6 ወርሒ ጽቡቕ ገይሮም ዋላ ተዓባበዮም ዋላ። ስጋና ከነሕጉስ ኢልና ምሳና ዘይትነብር። ንሓውና እናተሳቐየ ኣውዲቕና ንቐብር። ስጋና ከነሕጉስ መስርሕ ህይወት ደቂ ሰባት ተመሳሳሊ እዩ። ሓደ ዓቕሚ ኣዳም ዝበጽሐ ሰብ ተመርዕዩ ፍረ ብርኩ ዝኾኑ ደቁ ይሓቁፍ። ኣብ ዓለም ምንባሩ ድማ ንዕኦም ይኸውን። ደቁ ኣብ ዝብጻሕ በጺሖም ምስ ረኣየ ድማ እፎይ ይብል። ወላዲ ግዜ እርጋን ምስ ኣርከቦ ደቁ ኣብ ዕድመ ንእስነትን ግርዝውናን ኮይኖም ኣለይቱ ይኾኑ። ዓለም ውላድ እያ ዝብል ብሂል ድማ ተግባራዊ ይኸውን። ዝኾነ ሰብ ውሉዱ ኣብ ዝብጻሕ በጺሑ ኣላይ ስድርኡን ሃገሩን ክኸውን ዘይብህግ የለን። እንተኾነ እዞም ወለዲ ትጽቢቶም ሓደ ነገር እኳ እንተነበረ ኣብ ባይታ ዝረኸብዎ ግን ካልእ እዩ። እንድዒ ወላሂ ንሕና እሞ ካብ ኣምላኽ ንገር ኢና ንብል ነርና፣ ግን ሕጂ ግን እንድዒ ዋላ ነብስና ከማን ኣይጻወርን ሕጂሲ። ግደፍ ዋላ ንስኻ ሓሙሽተ ወዲሲ ኣብ ገዛ ክውዕሉ ከለውሲ ዋላ እቲ ዘረባ ከማን፣ ክንጻወር ኣይንክእል ኢና ሕጂሲ። ዓስዓስ ንብል ሕጂሲ። ግን እንታይ እሞ ሳላ ዳርጋ ቅድም ጽቡቕ ኣተሓሳስባ ስለ ዝነበረናሲ ዋላ ጽቡቕ ናብ ዘለና ዋላ ምስቲ ስድራ ቤት ግን ዋላ ሓንቲ ግን እቶም ቆልዑት ክርኢ ከለኹ ግን መራ፣ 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 መራ ይሓርቅ ሕጂ ኣነ። ልዕሊ ሓሙሽተ ቆልዓ ኣብ ገዛኻ ኣብ ዓራትካ ኮፍ ኢሎም ከለውሲ መራ ትሓርቅ ሕጂ። ግደፍ ንስኻ ሓደ ወዲ ክሓመካ ከሎ እንታይ ትሓስብ ንስኻ? ሓደ ወዲ። ልዕሊ ኣርባዕተ ቆልዓ ክሓሚ ከለዉ መራ፣ መራ፣ መራ ኢና ንገብር። ሕጂ እዚ ዋላ ምስታ ሰበይቲ ከማን ዳርጋ ብዙሕ ከማን ጭንቀት መጺኡና ማለት እዩ ሕጂ። ግን ንኣምላኽ ነገር ኩሉ ግዜ ጽቡቕ እንዳበልና ስጋብ ሕጂ ጽቡቕ ኣሎና ማለት እዩ ሕጂ። ከምዚ ዓይነት ጸገም ሒዞም ዳርጋ ሓደ ክልተ ትብል እምበር ኣብ ሓደ ገዛስ ሓሙሽተ ንሶም ከዓ ባዕሎም ብእግሪ ክንቀሳቐሱ ዘይክእሉ ሃቡና ስርሑና ክብሉ ዘይክእሉስ ሒዞም ምስቲ መነባብሮ ከዓ ኣብ ገጠር ኮንካ ከዓ ኣብቲ ዘሎ መነባብሮ ኣቢሎም ተጻብሮም ክኸዱ ከለዉ ዓብዪ ሰኒ ብሓቂ ማራ ብዙሕ ስተ ኣለዎ ማለት እዩ። ኣይንሰስዕ ንሓውና ንርዳእ ትእዛዝ ኣምላኽ ነኽብር። ኣቶ ሳልሕ ህርኩት ሓረስታይ እዩ። ለይቲ ምስ መዓልቲ ድማ ዕለታዊ ምግቢ ደቁን በዓልቲ ቤቱን ንምምእራር ኣብ ሓርኮትኮት እዩ ዝጸንሓካ። ዘይንቀሳቐስ ሰብ እሾኽ ኣይወግኦን እዩ። እቲ ዘይጎይ ድማ ኣይዕንቀፍን። ኣቶ ሳልሕ ለውጢ ኣብ ምንቅስቓስ ከም ዘሎ እዩ ዝኣምን። ናብራ ገጠር ቀሊል እዩ ዝበሃል ኣይኮነን። ኣብ ማሕረስ ኣርፊድካ ጸኒሕካ ኣብ መጥሪትካ ትገብር። ከይደንጎኻ እውን ጀሪካናትካ ተኾልኪልካ ኣርግኻ ተወጢሕካ ማይ ትጓርት። ኣቶ ሳልሕ ምስዞም ንጥፈታት ተወሃሂዱ እዩ። እንተኾነ ንኹሉ ዕማማቱ ብጎቦ ልቡ እዩ ዘሰላስሎ። ሓፈሻዊ ናብራና ዋላ ሓንቲ ጉስነት እምበር ዋላ ሓንቲ። ንሕናሲ ብዕራይ ሸይጥና፣ ላም ሸይጥና፣ ወላ ንሕና ክንወፍር ከማን ኣይንክእልና ሕጂ። እዚኦም ሕጂ ለሚሶም ኣብቲ ሓደ ቆልዓ እንታይ ይገብር ሕጂ? ኣርባዕተ ምስ ኮኑ፣ እታ ሰበይቲ ኮፍ ኢላ ነይራ፣ ኣነ ከኣ ምናልባሽ ማይ ከምጽእ ከለኹ እንድሕር ከይደ፣ ከማን ከመይ ኢሎም ክጸንሑ እዮም? ቆልዓ እንድሕሪ ወዲቁሲ ክትስእ ኣይክእልን እዩ ሕጂ። ከመይ ኢሎም? ኣብኡ ዶም ሞይቶም ዶም ክጸንሑና? ዋላ ስጋብ ማይ ኣምጺና፣ እዚ መነባብሮና ሕማቕ እዩ። ካብ ዓቕምና ንላዕሊ ኮይኑ። ንሕናሲ ማይ ክነምጽእ፣ ክንሓርስ ገለ ክንብል ከሎና፣ ቆልዑት መን ያጽንሑ? ወይን ከኣ ሰበይቲ ኮፍ ኢላ ክትሕሉ፣ ወይን ከኣ ኣነ ዝሕሉ እምበር፣ ዝሕሉ የለን ቆልዑት፣ እቶም ቆልዑት ሕጂ። ስለ ዘለኻ ሕጂ ሎሚ ሰብ ኣብዚ ኮፍ ኣይውዕልን እዩ። ሕጂ ግን ንሕና ንብሎ ዘለና ከምኡ እዩ እምበር ዋላ ሓንቲ። ንሰማማዕ ንቕርብ ግዜና ኣይኮናን ነበርቲ። ነዚ ከምዚ ዓይነት ጸገም ምስ መርገምን ኢደ ሰብን ዝተሓሓዝዎ ሰባት ብዙሓት እዮም። እዛ ስድራ ቤት እውን ነዚ ዘጋጥማ ጸገም፣ ብፍላይ ድማ ኣብ ኩሎም ኣወዳት ተመሳሳሊ ምስ ኮነ፣ እዚ ነገር ኢደ ሰብ ወይ መርገም ከይኮነ ኣይተርፍን ኣብ ዝብል መደምደምታ በጺሖም ነይሮም። ጸኒሖም ግን ሕክምና ከም ቀንዲ ኣማራጺ ስለ ዝተራእዮም፣ ናብ ሕክምና ካብ ምኻድ ቦኺሮም ኣይፈልጡን። Beyne beyne wala tamaten rimi dunko safi kinnino kan. Taym lahu kullen male. Tagina de lahu walan ko hikimina. ኣብ ኣስመራን ብዙሕ ቦታታትን ወሲድናዮም ኢና። እቲ ሕማም ግን ክፈልጥዎ ኣይከኣሉን። እቲ ዓጽሞም ዋላ ጭዋዳ ኩሉ ጽቡቕ ኣሎ እዮም ዝብሉና። ክሳብ ሕጂ እውን ዝኾነ መድሃኒት ኣይሃቡናን። ንሕና እውን እቲ ሕማም ክንፈልጦ ኣይከኣልናን። ኣብ ሓደ ክልተ እንተዝኸውን ጉድለት ቪታሚን እዩ ምበልና ነይርና። እዚ ግን ኣርባዕተ ሓሙሽተ ኮይኑ። Hido vitamin naqis yakke hido shay hajan man aynatani. Afar adde konu di akin waqti kun kakna mide inak. Yo. ሓንቲ ሕክምናሲ ዋላ ቅድሚ ሕጂ ከማን ተመርሚርና፣ እቲ ደም ተመርሚርና ማለት እዩ። ቅድሚ ሕጂ ክልተና ከይድና፣ እዚ ደምናሲ ከመይ ኣሎ ገለ ኢልና ተመርሚርና። ሓንቲ ኣይኮንኩን ኢሎምና። ዋላ ኣብ ኣስመራ ከማን ከይድና ማለት እዩ። እዚ ደምናሲ ከመይ እዩ፣ እቲ ደምና ከመይ ኣሎ? እዚ ደኣ ዋላ ሓንቲ ተፈጥሮ ናይ ሓደ ስጋ እዩ ከምዚ ዝኸውን ዘሎ እምበር፣ እዚሲ ብኣምላኽ ነገር ኣይኮነን። እዚሲ ተፈጥሮ ናይ ሓደ ስጋ እዩ። ከምኡ ናይ ጓል ሓወቦኻ ገለ ገለ የጋጥም እዩ ከምዚ ይብሉኻ ማለት እዩ እምበር፣ ቅድሚ ሕጂሲ ዋላ ሓንቲ ዳርጋ 10 ዓመት ኮለል ኢና። ነዞም ቆልዑት ንሕና ግን እንታይ ቀርናዮ? እቶም ቀዳሞት ክወልዱ ከለዉ ንሕና እዚ ቆልዓሲ ሓሚሙ ከምዚ ኢልና ብከመይ ሕማሙ ኢልናዮ፣ ኣቕሪብናዮ። እዚሲ ዋላ ሓንቲ ሕማም የብሉን። ደሙሲ ጽቡቕ እዩ ዘሎ ይብሉና ነይሮም። እቲ ጸገምሲ ካብ ምንታይ እቲ ሕጂ ኣዋልድ ተወሊደን ደሓን ክኾኑ ከለዉ፣ እቲ ኣወዳት ክውለድሉ ምኽንያትሲ እዚ ኣብ ሕክምና ገለ ይኸዱ እንድዮም፣ ግን ሕክምና ገለ ፍታሕ ዶ ምተረኽበሉ ይብል ነይረ ኣነ ሕጂ ከም ስታይል ማለት እዩ። ግን ከይድና ዋላ ሓንቲ ጸገም የብሎምን ዝብል ኩሉ ግዜ ባዕሎም ከይዶም ስታይ ዘምጽኡሲ ብዙሕ ስታይ ጸገም ዘለዎ ከም ዘለዎ ስታይ ይብል ነይሩ ማለት እዩ። ንሓውና ንርዳእ፣ ትእዛዝ ኣምላኽ ነኽብር። ሽም ተራፋይ ብልዒ ሓላፋዩ ኣመና ኣይንሰስዕ። ንሓውና ንርዳእ፣ ትእዛዝ ኣምላኽ ነኽብር። ሽም ተራፋይ ብልዒ ሓላፋዩ ኣመና ኣይንሰስዕ። ስጋና ሰቢሑ ከምዚ ዓይነት ጸገም ዘጋጥመን ስድራ ቤታት ንደቀን ናብ ሕክምና ምልኣኽ ከም ቀንዲ ኣማራጺ ዘይርእያ ብዙሓት እየን። ሰብ ከይብለኒ ዝብል ስክፍታ ዘሕደራ ስድራ ቤታት ንደቀን ኣብ ገዛ ዓጽየን መጻኢኦም ዘጸልምታ ኣይሰኣናን። ስድራ ቤት ኣቶ ሳልሕ ግን ንዘጋጠማ ጸገማት በዲሃ ናብራኣ ትመርሕ ኣላ። ኣቶ ሳልሕን በዓልቲ ቤቱን ኣብ ደቆም ዘጋጠመ ስንክልና ጠንቁ ብዘየገድስ ክሓብእዎን ክሓንኩሉን ኣይመረጹን። እቶም ስንክልና ኣጋጢምዎም ዘሎ ደቆም ከምቶም ኣሕዋቶም ህያብ ፈጣሪ ምዃኖም ኣሚኖም መዓልታዊ ምስጋናኦም ናብ ፈጣሪ እናቕረቡን ተመስገን እናድመጹን ይነብሩ ኣለዉ። ከምቲ ኣብ መእተዊ ዝሓበርናኩም ድማ ሓምሻይ ወዲ ብምዃን ኣብ ሕቑፊ ኣዲኡ ዝረኸብናዮ ህጻን ገና ሓደ ወርሒ ኣይመልአን ዘሎ። እዚ ህጻን እዚ ጥዑይ ኮይኑ ኣብ ምስ ስድራ ቤቱን ኣሕዋቱን ዝገብር ክኾነሎም ድማ ሰናይ ምንዮትና ንገልጽ። ወዲና ኣይሎም ኣይጽባሕ ኣብ ሓመድ በለይቲ ተፋቒርና ንንበር። Narxufa andami, nacindam tayim, ni barri tsagim tayim. እዚ ናብራ ከምዚ ትርእይዎ ዘለኹም እዩ። ናብራ ገጠር ጸገም እዩ። ምስኡ ድማ ጸገም ደቅና ተሓዊስዎ ካብ ሓደ ሰለስተ ኣርባዕተ እናበሉ ይኸዱ ኣለዉ። ካብ ዓቕምና ንላዕሊ ይኾነና ኣሎ። መንግስትና ነዚ ርእዩ ደገፍ ንኽገብረልና ድማ ንላቦ። ባሪ ጸገም ከቴንታንቱ ሂ ጸገም ተብሊን እንክነክ። ቴንፋርሽ ሸምሖ ኮመሽ ክኒ ታሪግ ምሰ ጸገም ኮያኒ።